በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አደን ድንግልን ክልተ ነገር ብሓደ ዘጣመረት ምልእተ ጸጋ ዝተባርኸት ፍጥረት ምኽንያት ናይ ድሕነትና ዝኾነት ስለ ወዳ ኣብ ስደት ቦታ ከርተት ዝበለት እመብርሃን እያ ኪዳነ ምሕረት ነቢይ ኢሳይያስ ዝተነብየላ ነቢይ ሕዝቅኤል ራእይ ዝረአየላ ኣምላኽና ዘደንቕ ግብሩ ዝገበረላ ብሕቱም ድንግልና ተወሊዱ ዝወፀላ ድንግልያ ገብርኤል ተፈሲሂ ዝበላ ድንግልያ ገብርኤል ተፈሲሂ ዝበላ ኤልሳቤጥ ድምፂ ሰላምታ ሰሚዓ የውሃንስ ኣማሕፀን ከሎ ዝተሰራሰረላ ኣብ ከርሳ ፈጣሪ ጸራ ስለ ዘላ ናባይ ክትመጺ ካበይ ኮነለይ ተባሂላ ጽዮንያ ዮሐንስ ብሓደራ ኣደነስ ተቐበላ ዘለዓለም እትነብር ዘላ ኣደ ብዙሓን ተባሂላ ዘለዓለም እትነብር ዘላ ኣደ ብዙሓት ተባሂላ ኣብነት ናይ ክርስቲያን ኮይና ብቕድስና ዝሓለፈት ንፈጣሪ ኣመስጊና ከምኣ ክንከውን እያ ብግብሪ ዝመሃረትና ድንግልያ ድንግል ኣደ ኩላትና ነፍቅራ እተኾይንና ዝበለትና ንስማዕ ብጽሞና ንሱ ዝበለኩም ግቡር እያ ዝበለትና ነፍቅራ እንተኾይንና ንስማዕ ብጽሞና ንሱ ዝበለኩም ግቡር እያ ኢላትና ወስብሐት እግዚአብሔር።